سلام كورات سعبتن تغتاتلتن تمرتاوي مدباتنا كمي تخون لخم صبوك كتلو بعد ملوء تسفا خوينا انجينير يوناتان هايدي امساخم زلخو كم وترو زعززن زخبرن سلامتاي ابزل لخم مو يبزحكم مباركة ساب زحالف اوانات بمنجدي تغرنيا برودكشن يوتيوب channel بركت زبالو نعخاتكم يبقعون يمهرون يم زبالكم ستفلاليو اب تكنولوجي زرهابو تمرتاو مدبات كزرقح سانهين اللخون እንሆ ድማ ሎሚ በዚ ሓድሽ ኣርእስትን ትምህርታዊ መደብን ዳግማይ መጽኤ ኣለኹ። እዚ ሎሚ እንጅምሮ ትምህርታዊ መደብ ኣብ ማይክሮሶፍት ፓወርፖይንት ዘድሃበ ኣዝዩ ኣገዳሲ ትምህርታዊ መደብ ኮይኑ ከምቲ ልሙድ ናታትኩም ምትብባዕን ሓገዝን ሞራልን ብዓብዪ ድማ ናይ ፈጣሪ ባርኾት ተሓዊስዎ ጀሚርና ክሳብ እንውድእ ነዚ ስሩዕ ትምህርታዊ ቪድዮታት ብምክትታልን ካልኦት ኣሕዋትና ክመሃሩሉን ክፈልጡን ሼር ብምግባርን ክትከታተሉ ብኣኽብሮት እናዓደምኩ ናብዚ ተዳልዩ ዘሎ ናይ ቀዳማይ ክፋል ትምህርትና ከብለኩም ብሩኽ ምጅማር ሕራይ እምበር what is PowerPoint? PowerPoint is a closed source commercial presentation program developed by Microsoft ብለና ኣሎ ንኣብነት ኣብ ማይክሮሶፍት ስዊት ተባሂሉ ዝፍለጥ ብማይክሮሶፍት ካምፓኒ ዝፈሪ ሓደ ናይ ማይክሮሶፍት ኣፕሊኬሽን ሶፍትዌር ኣሎ እዚ ኣፕሊኬሽን ሶፍትዌር እዚ ነዞም ኣብዚ ታሕቲ እንዕዘቦም ዘለና ከም በዓል ማይክሮሶፍት ወርድ ማይክሮሶፍት ስፕሬድሺት ወይ ድማ ኤክሰል ማይክሮሶፍት ፓወርፖይንት ማይክሮሶፍት ኣውትሉክ ማይክሮሶፍት ኖት የራይታ ማይክሮሶፍት ዋን ኖት ማይክሮሶፍት ፓብሊሸር ማይክሮሶፍት ኣክሰስ ከምኡውን ስካይፕን ካልኦትን ዘጠቃለለ ሶፍትዌር ብማይክሮሶፍት ኦፊስ ይሸጡ ማለት እዩ እዚ ማይክሮሶፍት ኦፊስ ዝበሃል እኽብካብ ናይዞም ፕሮግራማት እዚኣቶም ድማኒ ብማይክሮሶፍት ዝበሃል ካምፓኒ ዝውነንን ዝስራሕን ዝሽየጥን እዩ ማለት እዩ ስለዚ እዚ ማይክሮሶፍት ፓወርፖይንት ንብሎ ዘለና ሓደ ኣፕሊኬሽን ኮይኑ ካብዚ ማይክሮሶፍት ኦፊስ ነዚና ድማ ሎሚ ስሩዕ ትምህርቲ ከነዳልዩና ማለት እዩ ክንመሃር ኢና ማለት እዩ ስለዚ ክትከታተሉ ብክብሪኻ ይዕድመኩም ዳግማይ Hi, introduction to PowerPoint ብለና ኣሎ PowerPoint is a program that comes with Microsoft Office although you can buy it separately as well ብለና ኣሎ ሕጂ እዚ ማይክሮሶፍት ፓወርፖይንት ኢልና ንፅውዖ ዘለና ምስቲ ማይክሮሶፍት ኦፊስ ዝበሃል ሶፍትዌር ባንድል ኮይኑ ይሽየጥ ማለት እዩ ወይ ከዓ ንበይኑ ክንገዝኦ ንኽእል ኢና ማለት እዩ ስለዚ ናይ ነፃ ሶፍትዌር ኣይኮነን ማለት እዩ ፓወርፖይንት ናይ ፕሬዘንቴሽን ሶፍትዌር ወይ ድማ ፕሬዘንቴሽን እንሰርሓሉ ፕሮግራም እዩ ማለት እዩ እዚ ማይክሮሶፍት ፓወርፖይንት እንታይ እዩ ዝሕግዘና ንዓና ፕሬዘንቴሽን ብምድላው ዝተፈላለዩ ናይ ኣውዲዮ ቪዥዋል ማለት እዩ ወይ ድማ ናይ ኦዲዮ ከምኡውን ናይ ቪድዮ ስእልታት ፅሑፋት ብምቅንባር ወይ ናይ ማልቲሜድያ ነገራት ብምቅንባር ሓደ ዝደለናዮ ኢንፎርሜሽን ፕሬዘንት ወይ ድማ ከነቕርብ የኽእለና ማለት እዩ ተዘይ ኮይኑ ድማኒ ነቲ ድሰራሕናዮ ፕሬዘንቴሽን ድማኒ ብመልክዕ ሃርድ ኮፒ ፕሪንት ጌርና እውን ኣውፂና እውን ከም ዝዕድል ወይ ከዓ ከም ዝዝርጋሕ እውን ክንገብር የኽእለና ማለት እዩ ሃራይ ኣብ ማይክሮሶፍት ወርድ እንድሕዳእ ተዓዚብና እቲ ንፅሕፎ ዶክመንትስ ኣብ ፔጅስ ኢና ንፅሕፎ ማለት እዩ ሕጂ ኣብ ማይክሮሶፍት ወርድ ሓደ ፔጅ ትፅሕፍ ትመልእ ናብ ካልኣይ ፔጅ ትሰግር ናብ ሳልሳይ ፔጅ ከምኡ እናበልካ ኢኻ ትኸይድ ማለት እዩ ኣብ ፓወርፖይንት ፕሬዘንቴሽን ከዓኒ ስላይድስ ኢና ንሰርሕ ማለት እዩ ተረዳዲና ኣለና ስለዚ ልክዕ ከምቲ ኣብ ማይክሮሶፍት ወርድ ፔጅስ ንሰርሕ ኣብ ማይክሮሶፍት ፓወርፖይንት ድማ ዝተፈላለዩ ስላይድስ ንሰርሕ ማለት እዩ ሕጂ እታ ሓንቲ ስላይድ ዝተፈላለዩ ፅሕፈት ድዩ ስእሊ ድዩ ኣኒሜሽን ድዩ ቪድዮ ድዩ ወይ ድማ ካልእ ኢንፎርሜሽን ክትሕዝ ትኽእል እያ ማለት እዩ እቶም ድሰራሕናዮም ስላይድስ ድማኒ ከም ዝደለናዮ ጌርና ክነመዓራርዮም ንኽእል ኢና ወይ ሓደ ድሕሪ ሓደ ክንሰርዖም ንኽእል ኢና ከምኡውን ክንድምስስ ንኽእል ኢና ማለት እዩ እቲ ስላይድ ብምሉእ ክንድምስሶ ንኽእል ኢና ወይ ድማ እቲ ኣብ ውሽጡ ዘሎ ትሕዝቶ ክንድምስሶ ንኽእል ከምኡውን ተወሰኽቲ ሓደሽቲ ስላይድስ እንድሕዳእ ክንውስኽ ደሊና ከዓ ክንውስኽ የኽእለና ማለት እዩ ወይ ከዓ ነቶም ዝፀንሑ ስላይድስ ናትና ከዓ ከነመዓራርዮም ወይ ድማ ሞዲፋይ ክንገብሮም ከዓ የኽእለና እዩ ማለት እዩ ሃራይ ማይክሮሶፍት ፓወርፖይንት ኣብ ከመይ ኩነታት ወይ ኣጋጣሚታት ኢና ንጥቀመሉ እንድሕዳእ ኢልና ሓደ መብዛሕትኡ ንዕዘቦ ኣብ ቢዝነስ ፕሬዘንቴሽን ማለት እዩ ሓደ ትካል ሃሊካ
مس توم سرحتنياتات كاديو ويدما كالوت عماويلكا بزعباتي تسرحو زلاها تكالكا ختلالي presentation ኣብቲ ውድበሉ እዋን በዚ ማይክሮሶፍት ፓወርፖይንት ተጠቂምካ ዝተፈላለየ ነቲ ካልካ ዝገልጽ ድዩ ወይ ነቲ ተፍርዮ ፕሮዳክት ዝገልጽ ድዩ ፕሬዘንቴሽን ከተካይድ ትኽእል ኢኻ ማለት እዩ። ካልኣይ ኣብ ናይ ሴልስ ፕሬዘንቴሽን ብለና ኣሎ። እዚ ከዓ ኣብ ናይ መሸጣ ፕሬዘንቴሽን ከተካይድ ከለኻ ማለት እዩ። ንኣብነት ዝተፈላለየ ፕሮዳክት ዘፍረኻዮም በቲ ካልካ ዝፈረየ ንመሸጣ ዝውዕሉ ኣቑሑ እንድሕር ደኣ ኣልዮም ኮይኖም ብዛዕባኦም መግለፂ ክትህብ እንድሕር ደኣ ደሊኻ ንዝተፈላለዩ ዓማዊል ክኾኑ ይኽእሉ ወይ ኢንቨስተራት ክኾኑ ይኽእሉ ካልኦት ውልቀ ሰባት እውን ክኾኑ ይኽእሉ ብከምዚ ፕሬዘንቴሽን ተጠቂምካ እውን ንዓታቶም መግለፂ ክትህብ ትኽእል ኢኻ ማለት እዩ። ሳልሳይ ኣብ ሌክቸርስ ንጥቀመሉ ኢና ልክዕ ከምዚ ኣነ ዝምህረኩም ዘለኹ ንኣብነት እዛ ትሪእዎ ዘለኹም እዚ ትሕዝቶ ኣብ ፓወርፖይንት እየ ሰሪሐዮ ዘለኹ ማለት እዩ። ኦኬ ኣብ ፓወርፖይንት ሰሪሐ በብሓደ ስላይድ እናገበረ ከዓ ይመፅእ ኣሎ ማለት እዩ። ስለዚ ትምህርቲ ክትምህር ከለኻ ከዓ እዚ ማይክሮሶፍት ፓወርፖይንት ኣዝዩ ሓጋዚ እዩ ማለት እዩ። ኣብ ክንዲ ኣብ ብክሩሽን ቾክን ብቾክ ተጠቂምካ ብላክቦርድ ትፅሕፍ ተውዕል እቲ ከተመሓላልፎ ደሊኻ ዘለኻ ትምህርቲ ኣብ ከምዚ ዓይነት ናይ ማይክሮሶፍት ፓወርፖይንት ስላይድ ሾውስ ኣዳሊኻዮ ትመፅእ እሞ ብቕልል ዝበለ ድማኒ እናገለፅካ ጥራይ ክትምህር ትኽእል ማለት እዩ። ራብዓይ ዝተፈላለዩ ተምሃሮ ሆምወርክ ሰሪሖም እቲ ዝሰርሕዎ ሆምወርክ ክገልፅዎ ኣብ ዝደልዩ እዋን እውን ፕሬዘንቴሽን ክጥቀሙ ይኽእሉ እዮም ማለት እዩ። ሓምሻይ ኣብ ኢንፎርሜሽን ስቴሽንስ እዚ ሓበሬታ ናይ ኣገልግሎት ሓበሬታ ዝወሃበሎም ስቴሽንስ ኣብ ዝህልውሉ እዋን ስላይድ ዝገብር ፓወርፖይንት ዝተሰርሐ ኢንፎርሜሽንስ እናሕለፍካ ብቲቪ ድዩ ብፕሮጀክተር ተጠቂምካ ከተመሓላልፍ ከዓ ትኽእል ኢኻ ማለት እዩ። ሻርሻይ ኢንተርኔት ፕሬዘንቴሽን ኢና ኢልናዮ። ኣብ ኢንተርኔት ፕሬዘንቴሽን ከዓ ንኣዝዮም ብዙሓት ሰባት ብመንገዲ ኢንተርኔት ተጠቂምካ ፕሬዘንት ክትገብር ኣብ ትደልየሉ እዋን ከዓ እቲ ፕሬዘንቴሽናትካ ብማይክሮሶፍት ፓወርፖይንት ጌርካ ተዳልዎ ትኽእል ኢኻ ማለት እዩ። ሻውዓይ ኣብ ሚቲንግስ ኤንድ ሴሚናርስ ዝተፈላለዩ ኣኼባታት ኣብ ኣኼባታት ድማኒ ብዛዕባ እቲ ክትዛረቦ ደሊኻ ዘለኻ ኣጀንዳታት ብመልክዕ ፓወርፖይንት ኣዳሊኻያ ትመፅእ እሞ ነቲ ኣኼባ ከዓኒ እናመራሕኻ ማለት እዩ ዝተፈላለየ ናይ ስላይድ ሾውስ እናተጠቀምካ እቲ ተመሓላልፎ ደሊ ዘለካ ሓበሬታ ተመሓላልፍ ትኽእል ማለት እዩ። ካልእ ኣብ ሴሚናርስ ንኣብነት እንድሕር ዳኣ ተዓዚምና እውን ልክዕ ከምኡ ማለት እዩ። ኣብ ዝተፈላለየ ካልኦት ነገራት እውን ክንጥቀመሉ ንኽእል ኢና ማይክሮሶፍት ፓወርፖይንት። ካልእ ብተወሳኺ እዚ ማይክሮሶፍት ፓወርፖይንት ኢልናዮ ዘለና ሓደ ካብቶም ብቁፅሪ ሓደ ዝጥቀሱ ናይ ፕሬዘንቴሽን ሶፍትዌራት እዩ ማለት እዩ ኣብ ዓለም። ከምቲ ዝበልኩኹም ኣዲማ ከዓ ናፃ ሶፍትዌር ኣይኮነን ወይ ከዓ ብነፃ ዝዝርጋሕ ሶፍትዌር ኣይኮነን ብገንዘብ ዝሽየጥ ሶፍትዌር እዩ ማለት እዩ። ኣዝዩ ብዙሕ ነገራት ኢና ክንሰርሓሉ ንኽእል ዝተፈላለየ ትሕዝቶታት እውን ክንጥቀም የኽእለና እዩ። ንኣብነት ገለፅቲ ዝኾኑ ቻርትስ ከነዳሉ የኽእለና እዩ። ዝተፈላለዩ ስእልታት ብምቅንባር እውን ፕሬዘንት ክንገብር ንኽእል ኢና። ከምኡ እውን ኣብቲ ፕሬዘንቴሽን ቪድዮስ ከነእቱ ንኽእል ኢና። ናይ ድምፂ ሳውንድ ከነእቱ ንኽእል ኢና። ኣኒሜሽንስ ከነእቱ ንኽእል ኢና ማለት እዩ። ስለዚ ብከምዚ ኣገባብ ጌርካ ነቲ ክትገልፀሉ ደሊኻ ዘለኻ ወይ ከዓ ፕሬዘንት ክትገብሮ ደሊኻ ዘለኻ ሓበሬታ ብቐሊሉ ናብቲ ኦድየንስ ናትካ ንክበፅሕ የኽእለካ እዩ ማለት እዩ። ሕራይ ብኸመይ ኣገባብ ኢኻ ነቲ ዝሰራሕካዮ ፕሬዘንቴሽን ተቕርቦ እንድሕር ዳ ኢልና ንኣብነት ኣብዛ ስእሊ ከም እትሪእዎ ዘለኹም እዚ ናይ ኣብ ዓለም ፍሉጥ ዝኾነ እዚ ናይ ቴድ ቶክ ሾው እዩ ማለት እዩ። ስለዚ ከምዚ ትዕዘብዎ ዘለኹም ኣብ ስእሊ እቲ ፕሬዘንት ዝገብር ሰብ ኣብዚ ኣሎ እቶም ኦድየንስ ከዓ ኣብዚ ኣለዉ ማለት እዩ። ስለዚ እቲ ናቱ ፕሬዘንቴሽን ከዓኒ ኣብዚ ስክሪን ፕሮጀክተር ተጠቂሙ ወይ ከዓ ዓብ ስክሪን ተጠቂሙ ከዓ ይርአ ኣሎ ማለት እዩ። ስለዚ ንሱ እናተዛረበ እቲ ከመሓላልፎ ዝደሊ ዘሎ ሓበሬታ ከዓ ብመልክዕ ስላይድ ሾው ከዓ ኣብዚ ስክሪን እዚ ከዓ ይርአ ኣሎ ማለት እዩ። ስለዚ ፕሬዘንቴሽን ናትና ኣብ ነመሓላልፈሉ እዋናት ዓበይቲ ኮምፒውተር ስክሪን ክንጥቀም ንኽእል ኢና ወይ ከዓ ቢግ ስክሪን ቲቪ ቴሌቭዥናት እውን ክንጥቀም ንኽእል ኢና። ከምኡ እውን ዳርጋ እቲ ዝበዝሐ እዋን ክሳዕ ሎሚ ንጥቀመሉ ዘለና እዚ ናይ ፕሮጀክተር ማለት እዩ። ፕሮጀክተር ተጠቂምካ ከዓ እቲ ፕሬዘንቴሽን ናትካ ምስ ላፕቶፕ ምስ ኮምፒውተር ኣላጊብካ ከዓ ከተመሓላልፍ ትኽእል ኢኻ ማለት እዩ።
ከምኡውን ብመገዲ ኢንተርነት ብዌብካስት ተጠቂምካ ክተመሓላልፍ ትኽእል ኢኻ ተዘይኮይኑ ከዓ ነቲ ስራሕካዮ ፕረዘንቴሽን ፕሪንት ጌርካ ኣውፂኻ እውን ብሃርድ ኮፒ መልክዕ ማለት እዩ ዲስትሪቢዩት ክትገብሮ ትኽእል ኢኻ ማለት እዩ